ሓደ ካብቶም ኣብ ሕቑፊ ክለብ ኤሪቴል ተጠርኒፎም ዝወዳደሩ ዘለዉ ተቐዳደምቲ እዩ። ናብዛ ክለብ ካብ ዝጽንበር 5 ዓመት ኣቑጺሩ ኣሎ። ኣብ ዝተፈላለዩ ውድድራት ተሳቲፉ ብውልቅን ብጋንታን ድርብራብ ዓወት ክሓፍስ ዝበቕዐ እዩ። ካብ ግዜ ናብ ግዜ ደረጃ ብቕዓቱ እናመሓየሸ ኣብ ዝመጸሉ ሓደ ካብ ተጠመቲ ተጻወቲ ክኸውን ክኢሉ እዩ። በዚ ድማ ካብ ተኸታተልቲ ቅድድም ብሽክለታ ልዑል ደገፍ፣ ሃገራዊት ጋንታ ድማ ጸውዒት ክረክብ በቒዑ እዩ። መንእሰይ ተቐዳዳማይ ክለብ ኤሪቴል ሲራክ ተስፎም ሳካ። ኤርትራ በኹሪ ውድድር ዋንጫ ቅድድም ብሽክለታ ኣፍሪቃ ካብ 21 ክሳብ 25 ሕዳር 2018 ኣብ ከተማ ኣስመራ ከም ዘአንገደት ይዝከር። ሃገራዊት ጋንታ ኤርትራ ብደቂ ኣንስትዮን ብደቂ ተባዕትዮን ልዕልን ትሕትን ዕድመ ተሳቲፋ ኣብ ኣርባዕተ መድረኻት ብሉጽ ውጽኢት ከተምጽእ ከም ዝኸኣለት ናይ ትማሊ ተዘክሮ እዩ። ኣብዚ ብጋንታን ብውልቅን ጸብለል ዝበለተሉ ውድድር ኤርትራ ኣብ ቅድድም ብሽክለታ ተርኒዓ ዘቕረበትሉ መድረኽ እዩ ነይሩ። ባንዴራ ኤርትራ ኣብዚ ውድድር ርእሲ ኩለን ሃገራት ጸብለል ኢላ ከተንበልብል ክኢላ እያ። ተቐዳዳማይ ሲራክ ተስፎም ሓደ ካብቶም ብኣሰልጣኒ ሳምሶም ሰሎሞን ተመሪጹ ኣባል ሃገራዊት ጋንታ ክኸውን ዝበቕዐ ተቐዳዳማይ እዩ። ኣብዚ ንኣርባዕተ መድረኻት ዝተኻየደ ውድድር ኣብ ነፍሲ ወከፍ ውድድር ብቕዓቱ ከመስክር፣ ብሉጽ ግዜ ከመዝግብን ብዓብላሊ ውጽኢት ክደምቕን ተራእዩ እዩ። በዚ ብውህደት ደቂ ጋንትኡን ኣሰልጣኒኡን ደገፍቱን ውልቃዊ ጻዕሩን ዝረኸቦ ዓወት ኣብ ኣርባዕተ መድረኻት ሰለስተ ብውልቂ ሓንቲ ኸኣ ምስ ጋንታ ብምዃን ብድምር ኣርባዕተ ወርቂ መዳልያ ኣብ ክሳዱ ከንጠልጥል ዝበቕዐ ተስፉ ተቐዳዳማይ እዩ። ሲራክ ተስፎም ኣብ 1994 እዩ ኣብ ሓዝሓዝ ተወሊዱ ዓብዩ። መባእታ ኣብ ቤት ትምህርቲ ሰሜናዊት፣ ማእከላይ ደረጃ ኣብ ቤት ትምህርቲ እምባጠቐራ፣ ናይ ካልኣይ ደረጃ ትምህርቱ ኸኣ ኣብ ቤት ትምህርቲ ባርካ ተኸታቲሉ። ሲራክ ኣብ ግዜ ንእስነቱ ቅድድም ብሽክለታ ንኽርኢ ምስ ወላዲኡ ኣቶ ተስፎም ኣብርሃም ይኸይድ ከም ዝነበረ የዘንቱ። ሲራክ ናብ ካልኣይ ደረጃ ኣብ ዝሰገረሉ ስድርኡ መመላለሲ ቤት ትምህርቲ ክትኮኖ ማውንቴን ባይክ ዝዓይነታ ብሽክለታ ዓዲጎምሉ። ኣብቲ ግዜ እቲ መማህርቱ ዝነበሩ ኣብ ቅድድም ማውንቴን ባይክ ይሳተፉ ብምንባሮም ድርኺት ክሓድሮ ጀሚሩ። ዘፍቅሮ ዓውዲ ስፖርት ምስ ምንባሩ ኸኣ ንኽጽሎ ግዜ ኣይወሰደሉን። ነታ ስድርኡ ዝዓደጉሉ ብሽክለታ ተወሳኺ ንመወዳደሪ ዝኾኖ ዘድሊ ንብረት ብምዕዳግ ኣገጣጢሙ መወዳደሪት ተጠቐመላ። ኣብቲ ብዞባ ማእከል ተወዲቡ ዝካየድ ዝነበረ ውድድር ከኣ ተመዝገበ። ክልተ ሰናብቲ ተወዳዲሩ ናብ እንዳ ኮርሶ ናይ ምውድዳር ድሌቱ ሓዲርዎ። እዚ ውርጡይነት እዚ ማዕረ ናይ ኣካዳሚያዊ ትምህርቱ እኳ እንተኾኖ፣ እታ ዳኮርሶ ሒዝካ ናይ ምውድዳር ትብል ድሌቱ ግን ንወለዱ ከማኽሮም ግድን እዩ ኮይንዎ። ከም ክገዝእ ደልየ ገለ ገለ ኢለ። በዚ ደሞ ክንዲ ብጣዕሚ እያ ከምዚ መሲሎም 100,000 ሂባ። ስጋ ሕጂ ከማን ስቲል ዝፈልጦ ነገር የብሎምን። ነቦይ 45,000 ሃበኒ ኢለ ብኸምኡ ከም ዝገዛእኹ ኣይትፈልጥ። ካብ መማሃላይ ዝተረፈ መሊኤ ገዚኣ ማለት እዩ። ቸርኬ እዚ ዝበሃል ኣሎ ማለት እዩ። ቅያር 75,000 ሂበ ገዚአ ማለት እዩ። እሱ ክገዝኦ ከለኹ፣ ሓትነይ ሰላም በርሀ እሳ ብናታ ሓገዝ እያ መታብዒ ኢላ ገዚኣትለይ ማለት እዩ። ኣነ ድሌት ናይ ኮርሶ ኣይነበረን ከም ሓቂ። መጀመርታ ብንእሽቱ እንድየ ጀሚሩ ኣብ መካኒክ ጎኒ ጎኒ ናይ ትምህርቲ መካኒክ ኣምሂረዮ፣ መካኒክ ገዲፉ ንእሽትኡ ከሎ ዋላ እቲ ምዕባይ ሓዉ። መካኒክ ገዲፉ ኣብ እንዳ ፈለኛሞ ኣትዩ። ካብ እንዳ ፈለኛሞ ከዓ ተቐቢለ ደሓን ንቐጽል ኢለ። ፈለኛሞ እውን ጀሚሩ፣ ፈለኛሞ ገዲፉ ከዓ እንዳ ቢትሮ ኣትዩ። እንዳ ቢትሮ ከዓ ጽቡቅ ከይዱ። ሕጂ ናብኣ ክቕጽል እየ ዝደልዮ ነይረ። ኮይኑ ግን ናቱ ድልየት ስለ ዝኾነ ኮርሶ ኢልኒ። ኣነ ይደገፍኳን ከም ሓቂ። ምስ ኣተወ ግን በታ ዝደልያ ናቱ ቅዲ ክኸይድ ደልየ። ማለት ሲ ኣብታ ደስ ዝበለቶ። ሳይክል ተገዚኣቶ ኣይሓመቐን ከኣ። ሲራክ ሓሳብ ልቡ ሰሚሩሉ መወዳደሪት ብሽክለታ ዓዲጉ። ኣብ ውድድር ሳልሳይ ዲቪዥን ከኣ ተጸንበረ። ኣብ ፈለማ ከም ተቐዳዳማይ ኣብ ውድድር ናይ ምስታፍ ባህጊ እምበር ንዓወት ዘማዕደወሉ ምኽንያትሲ ፍጹም ከም ዘይነበረ እዩ ዘዕልል። ሲራክ ድሕሪ እቲ ስሩዕ ናይ ልምምድ ግዜ ምክያዱ ፈለማ ንዝተሳተፈላ ውድድር ሻምፕዮን ዞባ ማእከል እያ ነይራ። ኣብቲ ንሰለስተ ሰናብቲ ዝተሰርዐ ውድድር ኣብ ቀዳመይቲ ጸወትኡ ቀዳማይ ዕዉት ክኸውን ክኢሉ። ኣብ ቦኽሪ ስታፊኡ ነጥቢ ብምርካቡ ኸኣ መዳልያ ረኺቡ። እዚ ዓወት እዚ ከም መበገስን ንዝበረኸ ዓወት ከማዕዱን ዓቢ ፍናን እዩ ኮይንዎ። ድሕሪኡ ኣብታ ካልኣይቲ ሰንበት ኣይደግምኩ ማለት እዩ። ኣብታ ናይ መወዳእታ ሰንበት ግን ሻድሻይ ኣትየ። እሳ ከላይ ብጣዕሚ ሕጉሳት ልዕሊ መጠን ማለት እዩ። እሳ ኣብ ቦላታ እያ ምስኦም ተዳፋፊኤ ስዒረ ማለት እዩ። ልዕሊ እታ ቀዳማይ ዝኣተኹዋ እሳ ሕጉሳት ቦላታ ተዳፋፊኤ ብምእታወይሲ ብጣዕሚ ተሓጒሰ ማለት እዩ። ናይ ሻድሻይ ክፍለ ተሸሊመ ማለት እዩ ኣብ ሻምፒዮን። በዚ ኣጋጣሚ ከመስግኖ ደሊ መትከል ክፍላይ ኣብ ሽዑ ሰዓት ቻምፒዮን ነይሩ ማለት እዩ። ዋላ ኣብ ዓበይቲ ምስ ኤሪትሪ ክለብ ነይሩ ማለት እዩ። እሱ ብዙሕ ነገር ሓጊዙኒ ማለት እዩ። ሲራክ ኣብ ሳልሳይ ዲቪዥን ንሓደ ዓመት ድሕሪ ምጽዋቱ፣ ኣብ ዝሰዓበ ዓመታት ናብ ካልኣይ ዲቪዥን ተሰጋገረ። ኣብ ፈላማይ ውድድሩ ኸኣ ዝለመዶ ዓወት ኣይተጋደፎን። ኣብ ዙር ዞባ ማእከል ተሳቲፉ ዘዕግብ ውጽኢት ከምጽእ ከኣለ። ኣብ ነፍሲ ወከፍ ውድድር ንጸወትኡ ዝተዓዘበት ክለብ ኤሌክትሮላይት ፈለማ ዓይና ኣውዲቓትሉ። ብዘይ ወዓል ሕደር ከኣ ጸውዒት ኣቕረበትሉ። ሲራክ ንጸውዒት ኤሌክትሮላይት ዓይኑ ከይሓሰየ ክታሙ ኣንቢሩ። ማልያ እዛ ጋንታ ወድዩ ክቀዳደም ኣብ ዝጀመረሉ፣ ብቕዓቱ ከይነከየ ምስ ጋንትኡ ሓቢሩ ንውድድራት ዞባ ማእከል ክብድሆን ናተይ ኢሉ ክተሓሓዞን በታ ጋንታ ዝወሃቦ መምርሕን ተኸቲሉ ውድድራቱ ቀጸለ። የዕሩኽተይ ነይሮም ሽዑ ምሳይ ዝፈረሙ፣ ብሓንሳእ ኢና ሰለስተ ሰባት ፈሪምና። ቶማስ ተወልደ ዝበሃል ነይሩ፣ ሜሮን ረዘነ ዓርከይ ኣሎ፣ እሱ ብሓንሳእ ሰለስተ ኢና ፈሪምና ማለት እዩ። ፈሪምና ሽዑ ሻምፒዮን ኣዋትያ ማለት እዩ። ኣብ ሻምፒዮን ብዙሕ ኣብ ካሊእ ሰንበት ድያ ኣይመስለን፣ ካሊእ ሰንበት ድያ ገለ ስዒርያ ቀዳማይ ኣብ ሞኖፖሊ ማለት እዩ። እሶም ሓጊዞም ብናቶም ሓገዝ ማለት እዩ ስዒርያ። እንደገና ናይ በረኻ ከላይ ሃዲመ ውዒለ ሙሉእ መዓልቲ ኣብ መንጎዳ ኣርኪቦም ማለት እዩ። ንምኻድ ሃዲመ ውዒለ ምምላስ ኣብ መንጎዳ ኣርኪቦምና ማለት እዩ። ብኸምኣ ከላይ ጋንታ ኤርትራ ኣብ ዓይኖም ኣትያ ማለት እዩ። እወ፣ ብሽክለታ ማለት ከምዚ ፊልድ እዩ። ፊልድ ክህልወካ ኣለዎ። ሓደ ፊልድ ሒዝካ ንዕኡ ተቓሊስካ ብኡ ሓደ ዓወት ከተምጽእ እቲ ዝዓበየ ነገር። እሱ ኸኣ እታ ቀዳመይቲ ፊልዱ ንሕና ከም ኣብዚ ጋንታ ንፈልጦ ክሮኖሜተር እያ። ካልኣይቲ ኸኣ ስፕሪንት ክገብር ይኽእል እዩ። ንሕና ከኣ ዝበዝሐ ሰዓት ነዘን ስራሕ እዚአን ዝሰርሐን እዩ። ብጉቢኡ ዝጥቀመለን፣ ብጉቢኡ ዝዳለወለን። ነዚ ከኣ እዚ ሕጂ በዚ ናይ ኤርትራ ማለት እዩ ቻምፒዮን እዚ ዋንጫ ኣፍሪቃ ብኡ ዓወት ጀሚርዎ ኣሎ ማለት እዩ። ሓንቲ ካብ ዓበይቲ ክለባት ዝኾነት ኤሪተል ዓይና ዘውደቐትሉ ተቐዳዳማይ ሲራክ ኣብ ሕቑፋ ክትጽንብሮ ወሰነት። ኣብ ነሓሰ 2014 ከኣ ማልያ እዛ ጋንታ ክለብስ ቀጠልያ መብራህቲ ሃበቶ። ሲራክ ጸውዒት እዛ ክለብ ምርካቡ ሕልሙ ዝተጋህደሉ ኩነት ምንባሩ እዩ ዝገልጽ። ነታ ተምሃራይ እንከሎ ዝድግፋ ዝነበረ ጋንታ ተቐዳዳማይ ብሽክለታ ኮይኑ ክጽንበራ እንከሎ ሕልምን ጋህድን ኮይንዎ። ኣብ ቀዳሚት መዓልቲ ካልኣይ ኣትየ ማለት እዩ። ዘንፈስ ስዒርኒ ካልኣይ ኣትየ ምስ ማልያ ናይ ኤርቴል ወድየ ማለት እዩ። ዘዋሪት ነይሮም ዘይተጋግየ ናይ ሳልሳይ ሽልማት ወሲደ ብውህሉል ማለት እዩ። ካብ ቀዳማይ ክሳብ ሳልሳይ ኣነ ቀዳማይ ዘንፈስ ሰለሙን፣ ካልኣይ ዳንኤል ሃብተሚካኤል፣ ሳልሳይ ኣነ ተሸሊመ ማለት እዩ። ሰለስቴና ካብ ሓንቲ ጋንታ ተሸሊምና ማለት እዩ። በዚኦም ፕሮፌሽናል ተወፈይት ብዳንኤል በዚኦም ዓበይቲ ተቓደምቲ ማለት እዩ። ክሮኖሜተር ነይራ ናይ ጋንታ፣ ናይ ውልቂ፣ ናይ ከተማ ነይራ ሰለስተ ማለት እዩ። ኣብታ ናይ ጋንታ ካልኣይቲ ኮይና ወዲእናያ ማለት እዩ። ኣስቤኮ ስዒሮምና። ኣብታ ናይ ውልቂ ግን ኣነ ቀዳማይ ስዒረያ፣ ካልኣይ ሮቤል ተወልደ ስዒርዋ፣ ሳልሳይ እውን ዘንፈስ ሰለሙን ስዒርዋ። ሰለስቴና ካብ ጋንታ ሰለስቴና ቀዳማይ ስዒረያ ማለት እዩ። ኣብታ ናይ ከተማ ካልኣይ ሓሚመ ውዒለ ማለት እዩ፣ ሰንበት ማለት እዩ። ሓሚመ ሓዲረ። መቸም ኣይትወዓል ውዒለ ማለት እዩ። መወዳእታ ኣብ ስፕሪንት ቀዳማይ ስዒረያ ማለት እዩ። ክልቲኤን ተዓዊተለን ማለት እዩ። ናይ ዋንጫ መዳልያ ወሲደ ማለት እዩ። ዋላ ብድሕሪኡ በዓል ዘንፈስ ደጋምታ ነይሩ ማለት እዩ። ምሶም ከለኹ ዓቢ ኣበርክቶ ናይ ስራሕ ነይራ፣ ብሓንሳብ ከለናስ ብዙሕ ስራሕ ንሰርሕ ነይራ ማለት እዩ። ምሶም ሰገሩ ኣብ ኣነ ጋንታ ኤርትሬስ ከም ዓቢ ኮይነ ነይረ ማለት እዩ። ኣብ ካልኣይ ዲቪዥን ብዙሕ ግዜ ስራሓለይ ነይሩ ማለት እዩ፣ ይዕወት ነይሩ ካልኣይ ማለት እዩ። ብፍላይ ክዝውር ከሎ፣ ኣብ ናይ ጋንታ ክሰርሕ ከሎ፣ ተሪፉ ከልግብ ከሎ፣ ቦላታ ክገብር ከሎ። ሲራክ ድሕሪ ናይ ካልኣይ ዲቪዥን ድርብራብ ዓወቱ ኣብ ዓመተ 2016 ናብ ቀዳማይ ዲቪዥን ተሰጋገረ። ሕጂ እውን ዝለመዶ ዓወታት ኣይተጋደፎን። ብፍላይ ድማ ምስ ጋንትኡ ብምዃን ንዝተዋህቦ ዕዮ ኣብ ምትግባር ተራ ከም ዝነበሮ ይዛረብ። እንተኾነ ሲራክ ኣብ መስመር ኣስመራ ከረን ዝነበረት ውድድር ብዘጋጠሞ መውደቕቲ ካብ ውድድር ንነዊሕ እዋን ክእለ ተገዲዱ እዩ። ድሕሪ ዝተገብረሉ ሕክምናዊ ክንክን ግን ናብ ውድድር ተመሊሱ ናይ ጋንታ ስራሕ ኣብ ምዕያይን ውጽኢት ኣብ ምሕፋስን ተጸምደ። ብኣሰልጣኒ ኣክሊሉ ሃይለ ማለት እዩ። ከም ብሓስ ሓይሊ ክሰግር ኣለካ፣ ዓቕሚ ኣለካ ተባሂለ ማለት እዩ። ትሬኒንግ ኣዳልየኒ ገለ መለ ምስ ዓበይቲ ዝሰርሕ ነይረ ማለት እዩ። ኣነ ግን ኣይርዳእን ነይሩ። እንታይ ኮይነ ነብሰይ ሚዛን ስለ ዘለኒ ሲ ብኸምኡ ምሳይ ዘስርሐኒ ዘሎ መስለኒ ነይሩ። ወይ እሱ ንዓበይቲ ከዳልወኒ ኢሉ እዩ። መቸም ይበል ኣይበል ብሓይሊ ሰጊረ ማለት እዩ። ብጣዕሚ ማለት ተሓጒሰለይ ካልኣይ ኣብቲ ሽዑ ሰዓት ማለት እዩ። እቲ ናይ ዓወት ግዜኡ ብጣዕሚ ግዜ በሊዑ እዩ፣ ዋላ ኣብ ነብሱ ግዜ ወሲዱ እዩ ከዓ እዚ ዓወት ኣምፂዎ ማለት እዩ። ኣነ ካብ ድፈልጦ ማለት እዩ፣ ከም ኣሰልጣኒ ካብኡ ምስኡ ካብ ድስራዕ 3 ዓመት ኮይኑ ኣሎ። 3 ዓመት ሙሉእ ግን ብዛዕባ እዚ ዘረባ እዚ ንዛረብ ነርና ኩሉ ግዜ። ሲራክ መጀመርያ ካብ 2016 መጀመርያ ክሕዞ ከለዎ ማለት እዩ፣ ክሮኖሜተር ቀዳማይ ወፂኡ ነይሩ ናይ ጁኒየር። ሽዑ ድሃረሞ ግዜ ከዓ ሕጂ ደጊምዎ ኣሎ ማለት እዩ። ኣብታ ሓንቲ ዙርያ ሽዑ ድሃረማ ሓንቲ ዙርያ ነይራ፣ ናይ 18 ኪሎ ሜትር እያ ነይራቶ ሽዑ። ነታ ሓንቲ ዙርያ ልክዕ እዛ ግዜ ሒዝዋ ኣሎ፣ ሽዑ ሃሪምዋ እዩ። ሲራክ ኣነ ካብ ጋንታና ኣብ ታይም ትራያል ዘንቆ ሰብ ማለት እዩ። ብፍላይ ኣብ ካልኣይ ዲቪዥን ኮሮኖ ሲዕሩ ማለት እዩ፣ ወርልድ ቻምፒዮን ተመሪጹ ማለት እዩ። ብቴክኒክ ምኽንያት ተሪፉ ማለት እዩ። ብፍላይ ኣኪለ ብፍላይ ኣብ ታይም ትራያል ልዕሊ ዓቐን እዩ ዝጸቕጠሉ። ብፍላይ ክዝውር ከሎ እቲ ኣቃውምኡ ነብሱ ገለ ታይም ትራያል ዝበቅዕ ሰብ እዩ ማለት እዩ። ልዕሊ 20 ዓመት ዕድመ ዘለዋ ክለብ ኤሪቴል ኣብ ገግዜኡ ብሉጻት ተቐዳደምቲ ኣፍርያ እያ። ኪኖ ኣብ ውድድራት ዞባ ማእከል ተወዳዳሪት ኮይና ዓወታት ምሕፋስ፣ ንሃገር ወኪሎም ስሞምን ስም ሃገሮምን ዘጽውዑ ተቐዳደምቲ እውን ከተፍሪ ዝኸኣለት ክለብ እያ። መንእሰይ ተቐዳዳማይ ሲራክ ተስፎም እውን ነዛ ክለብ ካብ ዝጽንበር ኣትሒዙ ልዑል ደገፍ ካብ ተኸታተልቲ ክረክብ ከም ዝኸኣለን ምስዛ ጋንታ ብምዃን ጽቡቕ ናይ ውድድር ግዜ የሕልፍ ከም ዘሎን እዩ ኣብ ዕላሉ ዝጠቅስ። እወ፣ ተቐዳመይቲ ኣብ ስፖርት ክትዛረብ ተኾንካ ዲሲፕሊን ድዩ። ዲሲፕሊን ግን ኣብ ዓድና ኩሎም ተፃወትቲ ብጣዕሚ እየ ዝንእዶም። ዲሲፕሊን ኣለዎም፣ ስነ ስርዓት ኣለዎም፣ ክንገብር ኢና በሃልቲ እዮም ብምሉኦም ተፃወትቲ ማለት እዩ። ብኤሪቴል ጥራይ ክዛረብ ኣይክእልን እየ። እዚ ኩለን ጋንታታት ዳርጋ ፈልጠን እየ ማለት እዩ። ዋላ ብኣካል ይኹን ዋላ ብደገ ደገ ዝፈልጠን ስለ ዝኾንኩ ብጣዕሚ እየ ክንእዶም ደሊ። ዋላ ዝኾነ ነገር ጎዲልዎም ከማን ጎዲልና ኢሎም ከማርሩ ብዙሕ ኣይትሰምዖምን ኢኻ። በቲ ደለዎም ክቃለሱ ኢኻ ትሪኦም። እንተኾነ ግን ኣብ ጋንታና ክኣቱ ድሕር ኮይነ ጋንታና ሕና ብሕጊ ኢና ንኸይድ። እቲ ሕጊ ቅዋም ኣለና ናይ ጋንታና፣ ከመይ ጌርና ንመሓደር፣ ከመይ ጌርና ትሬን ንገብር፣ ንምንታይ መደቀሲና ሰዓት ክንደይ ንኣቱ፣ ሰዓት ክንደይ ገዛ ክዓጾ፣ ሰዓት ክንደይ ኣመጋግባኻ፣ ብምሉእ እዚ ንሕና በታ ቅዋም ናይታ ጋንታ ሕጊ ደውጻታ ኣላ፣ ብሕጊ እያ ትኸይድ እታ ጋንታ። በተን ሕጊ ስለ ንኸይድ ብምሉኦም ብዲሲፕሊን እዮም ተመሪሖም ዝኸዱ። ሲራክ ከኣኒ ካብቶም ብዲሲፕሊን ተመሪሖም ዝኸዱ ተጻወትቲ ሓደ እዩ። ከምኡ ስለ ዝኾነ ከዓ ብቕዓቱ ካብ መዓልቲ ናብ መዓልቲ ይውስኽ ኣሎ ማለት እዩ። ብኣሰልጠንቱ ንዝተዋህቦ መምርሒ ተኸቲሉ ኣብ ዝተወዳደረሉ ዘንጸባርቖ ብቕዓት ተራእዩ ንኣህጉራዊ ውድድር ክምረጽ ክኢሉ። ማልያ ጋንታ ኤሪቴል ወድዩ ተሳቲፉ። ብዘይካዚ ንሃገራዊት ጋንታ ወኪሉ ኣብ ዙር ጋቦን ክሳተፍ እውን ክኢሉ እዩ። ወለዲ ሲራክ ኣብ ስፖርት ልዑል ተገዳስነት እዩ ዘለዎም። ውላዶም ተዓዊቱ ክመጽእ እንከሎ ሓጎሶም ወሰን የብሉን። ስሙ ኣብ መራኸቢ ብዙሃን ክሰምዕዎ እንከለዉ ብውላዶም ኩርዓት ይስምዖም። ኪኖ ኣብ ቤቶም ብምዃን ውጽኢት ምጽባይ፣ ናብ መወዳደሪ ቦታ ብኣካል ብምኻድ ደገፎም ይህቡ። ዓቕሞም ካብ ምሕጋዝ ከኣ ድሕር ከም ዘይብሉ ይገልጹ። መጀመርታ እኳ ዋላ ኣብ ቲቪ ከማን ክርኢ ደለኹን። ምስ ጎየዩስ ቀልጢፉ ጎዩ ኢለ ተረቢሸ። ኣጥፊአ እያ ቴሌቪዥን ናይ ብሓቂ ስጋዕ ዝውድእ። ደሓር ወዲኡ ቀሪቡ ምስ በልሀኒ ጓለይ ካብ ሰዓት 2 ተበጊሰ ቀስ እናበልኩ ባሕቲ መስከረም ክበጽሕ። ሕጂ ናይ መጨረሽታ ኣላቶ ምስ በሉኒ ኣይረኣኹን ሓቂ ድሓይሽን። በረኸት ሽሙ ነይሩ እዚኣ ወዲ ሓዝሓዝ ንዕጆኹ ኢሉኒ ክርኢ ደለኹን። ከም ገለ ገይርኒ ከብደይ ከም ሓቂ ከም ወላዲት። ዳሕራይ ግን ተዓዊቱ ምስ በሉኒ ሓንሳእ ኣብታ ማስሚ ኣብቲ ተኣሽሙ ጠጠው ጠጠው ኢለ እምበር ክኣቱ ከለኹ ማን ኣይረኣኹዎን። ከብደይስ ከም ገለ ገይርኒ። እንዴ ኣንስ ናይ ብሓቂ ድዩ ጥራይ ይብል ነይረ። ሃዲመስ ካብኡ ወሲደስ ናይ ብሓቂ ድየ ይብል ነይረ። እምበርከስ ቅድም ናይ በዓል ናቱ ናይ በዓል ዓበይቲ ተዓለም ኩሉ ማለት እዩ። ቲፎዞ ናቱ ይብል ነይረ፣ ይርኢ ነይረ ማለት ከምኡ ክሓልፍ ከሎ ኣብ ኮርስ ሃዲሞም ዋላ ገለ ከም ይሕጎስ ነይረ። መዓስ እዩ ከም ዝኾነ ኢለስ ሓስብ ነይረ። ከምኡ ምስ ሃደም ኮላይሲ እገርም ነይሩ። ናይ ብሓቂ ድየ ኣነ ጥራይ ኢለስ ሓስብ ነይረ ብዛዕባ ማለት። እንዴ ሽዑ ናይ ሽዑ ህሞት ክርዳእኒ ይክእል። ተቐዳዳማይ ሲራክ ኣብዚ ደሚቑ ዝቐረበሉ ዋንጫ ቅድድም ብሽክለታ ኣፍሪቃ ማልያ ሃገራዊት ጋንታ ለቢሱ ኣብ ዝተወዳደረሉ ብቕዓቱ ክግምግም ሓጊዝዎ እዩ። ብሰልጠንቱ ንዝወሃቦ ዝነበረ መምርሒ ተኸቲሉ ኸኣ ኣብ ውድድር ክሮኖሜተር ከምኡውን ኣብ ቅጽበታዊ ውድድር ጸቒጡ ክሰርሕ ከም ዝደሊ እዩ ዝገልጽ። እታ ክሮኖሜትር ግን ከም ቅሳን ስኢነ በቃ። ከም ከይደ ቁሳ ሓዲረ፣ ፍርቀይ ሓወይ ደዊለይ፣ ደሃይ ገብር ኢሉ ምዕባይ ኣሎ ሓወይ ኣብ ካናዳ። እሱ ደዊለይ፣ ከመይ ተዳሊኻ ኣለኻ ንኽብለኒ ስለ ደዊለይ፣ ፍርቀይ ምስ ወሳእኹ ከይደ ቁሳ ሓዲረ። ሰዓት 5 ሽዑ ክገርመካ ሲ፣ ኢንተርነት ጥቀም ነይረ ማለት፣ ሰዓት 5 ኣብ ገዛ ኮይነ ማለት እዩ። ኣብ መደቀሲና ማለት እዩ ዝነበረ። ዳንኤል ሃብተ ሚካኤል ጠምየ ገይሉ ሰዓት 5 ተሲኡ ሃሰሶ ክብል ሲ፣ ኣንታ እንታይ ኣይደቀስን ኣብለኒ፣ ዋ። ኣታ ድቃስ ኣይብለኒ፣ ስጋ ሕጂ፣ እሞ ስጋ ሕጂ ይብለኒ፣ ተምሪ ነይርኒ፣ ሕምባሻ ነይሩ፣ ንዑ ሂበ ማለት እዩ። በሊዑ ደቂሱ ማለት እዩ። ኣነ ግን ከይደቅስ ወጊሐ ማለት እዩ። ካብ ፋዱስ ከይደቅስ በቃ። ምሕር ምሻር ከምዚ ሓንጎለይ ስትረስ ገይራ በቃ። ኣዮ፣ ሽዑ ስዒረ ማለት እዩ። ብጣዕሚ ተሓጒሰ ከሎ እዩ። ኢብራሂም ረድዋን ሳልሕ። መጀመርያ ማለት እዩ፣ ከም ሰበርኩ ኣይፈልጡን። ላይክ፣ ሳምሶም ሰለሙን ውድእ ምስ በልኩ ስዒርካ ከም በለን፣ ናይ ስም ኩሉ ብድሕሪ ጀምሩ ግዜ ርእይዎ ማለት እዩ። ብፍላይ ናይ ኣሮን፣ ናይ ሪድዋን፣ ናይቲ ሩዋንዳዊ የምሽ ዳታ ማለት እዩ፣ ሞጉሻ፣ እሶም ዘስግኡ ነይሮም ማለት እዩ። ስዒርካ፣ ስዒርካ ምስ በለኒ፣ ከም ተሓጒሰ። ግን ናይ መኽሰብ ኣላታ ሪከርድ ምስ በለኒ፣ ገሊሱ ተዛሪቡ። ሕጂ ኣነ ናይ ሪከርድ ኣይሓስብን እየ ዘለኹ። ጥራይ ናይቲኣ ሰዓርኳ ከመይ ሕጎሰ እየ ዘለኹ። ሽዑ ኣብ ፖድየም ክድይብ ከለኹ ሪከርድ ሴርካ ምስ በሉኒ ገለ ብጣዕሚ እየ ተሓጒሰ። ምስ በለካ ከምዚ ናይ ዓበይቲ ተቓደምቲ ንዑ ሴርካ ክስዕር ከለኻ ብጣዕሚ ኢኻ ትሕጎስ፣ ሞራል ኢኻ ዓቢ ነገር እዩ። ቀዳመይቲ ዘሐጎሰተኒ ነገር እታ ናይ ክሮኖሜተር እያ። እታ ክሮኖሜተር እያ ከዓ ከተሐጉሰኒ ብግቡእ። ምኽንያቱ እቲ ግዜ ንፉዓት ተፃወትቲ፣ ሓያላት ተፃወትቲ ናይ ዓድና እዮም ሒዞሞ ነይሮም። ኩሉ ግዜ ከዓ ስፖርት ከዓ ተኻኻኢ እዩ። ትማል ዳንኤል ሒዝዋ ነይሩ፣ ብድሕሪኡ መኽሰብ፣ ብድሕሪኡ ሲራክ እንዳበልካ ኢኻ ትኸይድ። ተተኻኻኢ ስለ ዝኾነ እዩ። እቶም ተፃወትቲ ብጣዕሚ ሓያላት ተፃወትቲ፣ ድንእዶም ተፃወትቲ፣ ደኽብሮም ተፃወትቲ እዮም፣ ብጣዕሚ ንፉዓት እዮም። ነዚ ክሰብር ድኸኣለ ግን ኩሉ ግዜ ስርሑ እዩ። ዝኾነ ውድድር ዝኾነ ዕስማት ከየጋጥሞ ላዕሊ ቀዳማይ ዝተበገሰ ቀዳማይ ሃገራዊት ጋንታ ኤርትራ ሲራክ ተስፎም እዩ። ኩላትና ንቀዳማይ ሃገራዊት ጋንታ ኤርትራ ሲራክ ተስፎም ብሞራል ንቀበሎ። ኣሰልጣኒ ሃገራዊት ጋንታ ኤርትራ ሳምሶም ሰለሙን ብዛዕባ ሲራክ ኣብ ዝተወከስናሉ፣ ሲራክ ኣብ ኩሉ ክድምዕ ዝኽእል ተቐዳዳማይ እዩ። ብፍላይ ከኣ ኣብ ጎልጎል ክሮኖሜተር፣ ኣብ ቅጽበታዊ ውድድር ሓደ ካብ ተጠመቲ ተጻወትቲ ምዃኑ፣ ከምኡውን ኣብ ዓቐብ ሰናፍ ተቐዳዳማይ ከም ዘይኮነ ይገልጽ። ኩሉ ግዜ ንውድድር ክትስዕር ኢልካ ኢኻ ትኣቱ፣ ንኻልኦት ውድድር ዘጋጥመካስ ትፈልጦ ነገር የለን ማለት እዩ። ኣጋጣሚ ብሳምሶም ሰለሙን መምርሒ ተዋሂቡና ኩሉ ነገር ማለት እዩ። ኣነ እቲኣ መጀመርያ ኣታክ ዝገበርኩላ ኣነ እየ ማለት እዩ። ኣብ ጥቓ ቀስሪ ኮምፎርቶ ምስ ሮቤል ኣታክ ክንገብር ኢና ኢሎም ንኣሮን ንሕብሮ ማለት እዩ። ንክንፍትኖም ገለ ኢለስ ኣታክ ንምግባር ኢለ እየ። ኣታክ ምስ ገበርና ኣብቲ ዓቐብ ማለት እዩ፣ ቁሩብ ዘርጠርጠም ኢሎም ርእዮም ማለት እዩ። ምስ ገበርና ክልቴና ከይድና ማለት እዩ። ጋግ ጌርና፣ ኢትዮጵያዊ ሳልሳይ ነይሩ፣ ሽሙ ኣይሓዝኩዎን። ምሳና ከይዱ ማለት እዩ። ቁሩብ ፍንትት ኢሉ ነይሩ፣ ምልጋብ ምስ ሰኣንና ማለት እዩ። እታ ጋሪ ቁሩብ ኣግፋሕ ኣቢልና ማለት እዩ። ምስ ኣግፋሕናያ ንዓ ከልግቡ ምስ ሃለዉ ከላይ ዳንኤልን ዳዊትን ከላይ ኣታ ገይሮም ናባና ነጢሮም ማለት እዩ። ብሓንሳእ እታ ጋሪ ኣግፊሕና ቀልጢፍና ማለት እዩ። ሓጎሰይሲ መግለጺ የብሉን። መንእሰይ ተቐዳዳማይ ሲራክ ተስፎም ኣብ ዝተፈላለየ እዋን ዝረኸቦ ዓወታቱ ብሓፈሻ፣ ብፍላይ ከኣ ኣብ ቅድድም ብሽክለታ ዋንጫ ኣፍሪቃ ዝተረኽበ ዘሐብን ውጽኢት፣ ነቶም ኣብ ጎድኑ ብምዃን ልዑል ደገፍ ዝሃብዎን ዝሓገዝዎን ስድርኡ፣ ኣሰልጠንቲ፣ ተቐዳደምቲ፣ ደገፍቲ፣ ብሓፈሻ ንመላእ ህዝቢ ኤርትራ ልዑል ምስጋንኡ ይገልጽ። ኣብ መዛዘሚ ዕላልና ኣብተን ተሰሪዐን ዝነበራ ኣርባዕተ መድረኻት ተመስጥኡ ክገልጽ ተወኪስናዮ ነይርና። እዛ ናይ መወዳእታ ማለት እዩ፣ ሰዓት 3 ተሲኤ ብኣየር ኣውጊሐ ማለት እዩ። እተን ዝነበራ ኩለን ፍርቂ ለይቲ ትስእ ብኣየር የውግሐን። ዋላ ምሒር ቁርሲ ከማን ኣይኣብየኒ ነይሩ። ሳምሶን ሰሎም ኣብዛ ናይ መወዳእታ ሰንበት ፓስታ ብላዕ ቁርሲ ይብለኒ፣ ኣይበልዕን እየ ኢለስ ከምዚ ምሒር ኣብዩኒ በቃ እቲ ቁርሲ። ሰዓት 3 ተሲኤ ከሎ ሽዓ እታ ቅድሚያ ዝነበረት ከላይ ዳዊት የማነ ማለት እዩ። ክሸይን ተሲኡሲ ኢንተርነት ሞባይል ወሊዐ ርእየ። ኣታ ይድቅስ ኣለኒ፣ ድቃስ ኣብዩኒ ገለ ይብሎ። ወይ እሳ ገለ ኾንካ ኣላ ገለ ኢሉሲ ደቂሱ ማለት እዩ። ምስ ደኸምካ ከለኻ ኢኻ እሞ ናብቲ ውድድር ትኣቱ ነርካ? እወ፣ ሽዑ ኣብቲኣ ሽዓ ሰዓት ኮላይ ካብ ዝገርመካ፣ እዚ ናይ ኢትዮጵያ ጋንታ ተመስገን ብሩ፣ ንሳ ላይ ኣጋጣሚ ላይን ነይሩ፣ ኦንላይን ኢንተርነት ማለት እዩ። ሓወይ ኣይድቅስን እያ ገለ ብለን ማለት እዩ። ድቃስ ኣብዩኒ፣ ክሸይን ምስ ተሳእኩስ ድቃስ ኣብዩኒ ገለ ብሎ ማለት እዩ። ንሳ እንታይ ደኣ ንስኻ ኣይድቅስን እያ ገለ ብሎ። ኣነ ከምኡ ከምዚ ናትካ ክሸይን ምስ ተሳእኩስ ድቃስ ኣብዩኒ ብለን። ንሱ ኣብ ላይን ሆቴል ነይሩ ማለት እዩ። ብኸምኡ የዕሊልና ገለ ገለ፣ በቃ ክድቅስ ንእሽተይ ከዕርፍ ኢሉኒ። ኣነ ብኣየር ኣውጊሐያ፣ እሱ ደቂሱ ማለት እዩ። መጀመርያ ማለት እዩ፣ ካብ ካልኣይ ዲቪዥን ብዙሕ ዝሕግዘኒ ነበረ ማለት እዩ። ሓላፊ ናይታ ጋንታ ማለት እዩ፣ ናይ ኤሌክትሮላይት ጋንታ ብዙሕ ኣበርክቶ ገይሩለይ ማለት እዩ። ካብ ጋንታ ኣሰልጣኒ ተስፋይ ዳንኤል፣ ጆን ተስፋይ ብዙሕ ኣበርክቶ ገይሮምለይ ኣብቲ ካልኣይ ዲቪዥን ከለኹ ማለት እዩ። ንጋንታ ኤሪክሰን ክኣቱ ከሎ እሶም እዮም ብዙሕ ኣበርክቶ ገይሮምለይ ማለት እዩ። ካብ በኋላ ናብ ጋንታ ኤሪክሰን ምስ ኣተኹ ኮኾብ እዮብ ከም መካኒክ ማለት እዩ ኣብታ ጋንታ ኣሎ። እሱ እዩ ኣብታ ጋንታ ኣተሓሒዙኒ ማለት እዩ። ክሳብ ሕጂ ዋላ ምስኣ ኣለኹ ማለት እዩ። ንኣኽሊሉ ሃይለ ኣሰልጣኒ ጋንታ ኤርቴል፣ ንኣቦ ወንበር እታ ጋንታ ካብ ዝዓበየ ክሳብ ዝነኣሰ ማለት እዩ፣ ከመስግኖም እፈቱ ማለት እዩ። ብድሕሪኡ ካልኣይ ነዚኦም ኩሎም ሓሊፉ ንሃገር ጋንታ ዘብቅዓኒ ማለት እዩ፣ ጋንታ ኤርቴል እያ። ንሳምሶን ሰለሙን ክረክብ ዝገበረት ጋንታ፣ ጋንታ ኤርቴል እያ ማለት እዩ፣ ንሃገር ጋንታ ማለት እዩ። ሳምሶን ሰለሙን ክረክብ ኣብ ዝሓለፈ ኩሉ ማለት እዩ፣ ከመስግኖ እፈቱ ማለት እዩ። ኩሉ ነገር ዝገበረለይ ማለት እዩ። ንጋንታ ኤርቴል ካብ ዝዓበየ ክሳብ ዝነኣሰ ከመስግኖ እፈቱ፣ ንኣኽሊሉ ሃይለ ብፍላይ ኮላይ። ብዓቢኡ ነዚኦም ኩሎም ክረኽቦም ኣብ ዝለዓለ ደረጃ ክበጽሕ ዝገበረ ወላዲተይ ለተብርሃን በርሀ ማለት እዩ። ብጣዕሚ ከመስግና እፈቱ። ኣሕዋተይ፣ ስጋብ ሕጂ ኣሕዋተይስ ብጣዕሚ ዓቢ ኣበርክቶ እዮም ዝገብሩለይ ዘለዉ። ኣብ ከረን ትቕመጥ ሓትነይ ማለት እዩ። ንሳ እዩ ስጋብ ሕጂ ብዝኾነ ምኽንያት ዝኾነ ነገር ክቦክር ኣይደልን እያ ማለት እዩ። ኣብ ጎነይ ኣላ ኩሉ ግዜ ማለት እዩ። ኣኽብረት በርሀ ብጣዕሚ ከመስግና እፈቱ። ኩሎም ፋሚሊ ማለት እዩ።